ሰላም ሰላም ኣብ መላእ ኩርናዓት ዓለም ትርከቡ የሕዋትናን ቤተሰብናን፣ ብመጀመርያ ሰላም ኣምላኽ ምስ ኩላትኩም ክህሉ እንዳተመነና። ስደት ሲ ናቱ ቻለንጅ ኣለዎ። ያ። ንኩሉ ሰብ ማለት እዩ። ኣብ ስደት ጥዕመኒ እዩ ዝብል ሰብ ወላ ሓንቲ ካብ ሓቂ ዝረሓቐ እዩ ማለት እዩ። ዋላ ያ። ዝኾነ ይኹን። ዋ። ዋላ ኤውሮጳ ከይዱ ሲ ናቱ ቻለንጅ እውን ኣለዎ። ኣብዚ ከዓ እዚ ንሪኦ ዘለና ህይወት እዩ። ሕጂ ምስ ኣቤል ዋላ ብዙሕ ኣሽሙ ጌርና ንራኸብ ኔርና ገለ። ሕጂ ያ። ኣነ እታ ቁሩብ እታ ዝተምሃርክዎ ነገር ሲ በቃ እቲ ጥዕና ሲ ብሰኣፍካ ክትዛረቦን ብግብርን በበይኑ። ሎማዓንቲ ኣባላት ናይ ፊልም ሕሹኽታ ኢና ምሳኹም ዘለና። ሎማዓንቲ መእከቢና ምኽንያት፣ ምስ መምህር ብእምነት ሓጎስ፣ ሞሮኮ እቶም ኣብ ባፅዕ ዝተወለድኩም ወይ ዝተምሃርኩም ሰባት ጽቡቅ ጌርኩም ትፈልጥዎ ትኾኑ ኢኹም። መምህር ናይ ቅዱስ ፍራንቸስኮ ዝነበረ ኮይኑ ሎማዓንቲ ኣብ ገዝኡ ተረኺብና ኢና ናባኹም ቀሪብና ዘለና። ብሕማም ምኽንያት ሕጂ ኣብ ኣዲስ ኣበባ ዝርከብ ሓውና፣ ንዕኡ ድኸውን ንመሐከሚኡ ሓገዝ ክንሓትት ፃውዒት ከነቕርብ ኢና መፂና ዘለና። ንመምህር ብእምነት ብፍላይ እቶም ኣብ ባፅዕ ዝተምሃርኩም ሰባት ብኣካል ትፈልጥዎ ትኾኑ ኢኹም። ሎማዓንቲ ቀንዲ መምፂእና ምኽንያት ከዓ ብዘጋጠሞ ናይ ዓይኒ ፀገም ልዕሊ ኣርባዕተ ግዜ ከባቢ ኦፕሬሽን ድሕሪ ምግባር፣ ለውጢ ክረክብ ወይ እውን ምዕባለታት ክገብር ስለ ዘይከኣለ ቦርድ ተዋሂብዎ ናብ ኣዲስ ኣበባ መፂኡ። ኣብ ኣዲስ ኣበባ እውን ባዕሉ ክገልፀልና እዩ። ብዙሕ ፀገማትን፣ ማዕረ ኣብ ሰሙን ዝተፈላለየ ዓይነት ኦፕሬሽን እንዳገበረ ምስ ከቢድ ቃንዛታት፣ ዘሕለፈ ሰብ እዩ። ኣብ ልዕሊኡ እውን ካብ ኣስመራ ንኣዲስ ኣበባ ምምላስ ምስ በዝሐ፣ ሓንቲ ጓሉን ሓዳሩን ጠርኒፉ ኣብ ኣዲስ ኣበባ መነባብርኡ ገይሩ ዘሎ ሰብ እዩ። ከምቲ ንፈልጦ ከዓ ስደት ኣይኮነን ከይሰራሕካ፣ ብሕማም ኮፍ ኢልካ ሰሪሕካ እውን ዝከኣል ኣይኮነን። ስለዚ ኩላትና ኣሕዋት ቤተሰብ ነዞም፣ ብርሃን መጻኢና ዝኾኑ መንገዲ ዝመርሑና መምሃራንና ልዕሊ ስድራ ቤትና ኣብ ዝጓሉ ዘላቶ ዕድመስ ኩላትና ምስ ስድራ ቤትና ደይኮነ ምስ መምሃራንና ዘሕለፍናዮ ግዜ ይበዝሕ። ናቶም ባና ብርሃን እዩ። እዚ ሕጂ ሒዝናዮ ዘለና ውፅኢት ናይ ጉዕዞና እሞኒ ክንሕግዞ ይላበወኩም። ኩሉ እቲ ዘጋጠሞ ብድሆታትን ፀገማትን ንሱ ኣስፋሕ ኣቢሉ ክገልፀልኩም እዩ። ናብኡ ከብለኩም። መጀመርያ ሰላም ኣምላኽ ምስ ኩላትኩም ይኹን። ብምቕጻል፣ ኣነ መምህር ብእምነት ሓጎስ ዝተባሃልኩ ኣብ ከተማ ባፅዕ ተወሊደ ዓብየ። ከም መምህር ኮይነ ድማኒ ክሳብ 18 ዓመታት፣ ኣብ ባፅዕ ምሂረ ማለት እዩ። እዚ ገጢሙኒ ዘሎ ናይ ጥዕና ፀገም ናይ ረቲና ዲታችመንት ዝበሃል ማለት እዩ። ኣብ 2019 ገጢሙኒ። ኣብ ኤርትራ ክግበር ስለ ዘይክእል ከዓኒ ካብ ኤርትራ፣ ቦርድ ወይ ከዓ ሪፈር ኢሎም ከዓኒ ናብ ኣዲስ ኣበባ መፅየ። ኣብ ኣዲስ ኣበባ ቀዳማይ መጥባሕቲ ገይረ ንኤርትራ ተመሊሰ ማለት እዩ። ቆፀራ ሂቦምኒ እንደገና ተመሊሰ ከዓኒ ካልኣይ ግዜ ቸክ ምስ መጻኹ እቲ ዝተገብረ ኦፕሬሽን፣ ፌይል ስለ ዝገበረ እንደገና፣ ኦፕሬሽን ክትገብር ኢኻ ተባሂለ ከዓ ካልኣይ ግዜ ገይረ ማለት እዩ። እንደገና ከዓ ንኤርትራ ተመሊሰ ብቆፀራ፣ ኣብ ሳልሳይ እግሪ ኣብ ዝመጻኹሉ ከዓኒ እንደገና ናይ ካታራክት ብሰንኪ እቲ መድሃኒት ዝውሰድ ዝነበረ እዚ ዓፅሚ ዓይኒ ንብሎ ማለት እዩ። ከምኡ ስለ ዘማዕበለ ሳልሳይ ኦፕሬሽን ከድልየካ እዩ ተባሂለ ከዓ ሳልሳይ ኦፕሬሽን ኣካይደ። ነቲ ናይ ዓፅሚ ዓይኒ ኦፕሬሽን ክገብሮ ከዓኒ ነቲ ኣእትዮሞ ዝነበሩ ዘይቲ ወይ ከዓ ሲሊኮን ማለት እዩ ክወፅእ ኣለዎ ስለ ዝተባህለ ንሱ ምስ ወፀ ከዓ ንራብዓይ ግዜ ከዓኒ እቲ ረቲና ከዓ እንደገና ዲታች ወይ ከዓ ተበቲኹ ማለት እዩ። ስለዚ ፌይል ገይሩ ራብዓይ ግዜ ከዓኒ ናይ ረቲና እንደገና ኣብ ውሽጢ ሰሙን ማለት እዩ። ብጣዕሚ ከቢድ ብኩሉ ማለት እዩ። ብቃንዝኡ ድዩ ብፋይናንሳዊ መድያቱ ኣዝዩ ከቢድ እዋን እዩ ሓሊፉ። ግን ሳላ ፈተውትን ተምሃሮ እውን ዝነበሩ ብብዝሒ፣ ከባቢ 100,000 ዝኸውን ብር ነቲ ኩሉ፣ ኣርባዕተ ግዜ ዝተገበረ መጥባሕቲ፣ ተሸፊኑ። ካብኡ እንደገና ንኤርትራ ተመሊሰ። ብምኽንያት ኮሮና ከዓኒ ናብ ሕክምና ቆፀራይ ክምለስ ኣይከኣልኩን። ሓደ ዓመት ሙሉእ፣ ናብ ኤርትራ ተዓፅየ ማለት እዩ። ምስ ተኸፍተ ከዓ ኣብ 2021፣ ወርሒ 8 እቲ ምምልላስ ካብ ኤርትራ ናብ ኣዲስ ኣበባ ብኩሉ መድያቱ ብናይ ኣየር ትኬት ድዩ ብኩሉ በቃ ስለ ዘይተኻኣለ ካብ ብዙሓት ፈተውቲ ዝመፀ ሓሳብ ሓዳርካ ሒዝካ ኣብኡ ኮፍ ኢልካ ሕክምናኻ ምክትታል ይሕሸካ ስለ ዝተባህለ፣ ኣብ ወርሒ 8 2021 ከዓ በዓልቲ ቤተይን፣ ቆልዓ 5 ዓመት ኣብቲ እዋን እቲ ማለት እዩ ሒዘ ከዓ ናብ ኣዲስ ኣበባ መፅየ። ኣብ ሓኪመይ ቀሪበ፣ ምስ ረኣዮ ከዓኒ፣ ብዙሕ፣ በቃ ውፅኢት ከም ዘይብሉ ኩሉ ዝተገብረ መጥባሕቲ። ስለዚ ንደገ ከድካ ክትፍትን ከም ዘለካ፣ እንደገና ከዓ እታ ሓንቲ ዓይንኻ እውን፣ እታ ጸጋመይቲ ዓይኒ ንሳ እውን ትሪትመንት ትደልያ ወይ ከዓኒ ክንክን ትደልያ። ስለዚ ብዝቐልጠፈ ክትከይድ ከድካ ሕክምና ትረኽበሉ መንገዲ ክትረክብ ኣለካ ኢሎም ካብቲ ዝገብረሉ ዝነበሩ ሆስፒታል ናብ መነሊክ ሪፈር ኢሎምኒ። መነሊክ ከዓኒ ሜዲካል ቦርድ ሂቦምኒ ማለት እዩ። ሜዲካል ቦርድ ወዲና። እቲ ዓቢ ብድሆ ዝኾነና እንታይ እዩ? ሓደ ገንዘብ ማለት እዩ። ሕክምና ሓቲትና ክሳብ 50,000 ዩሮ ማለት እዩ ኣብ ጀርመን ክበጽሕ ይኽእል ኢሎም ባዕለይ ኮንታክት ዝገበርክዎ ማለት እዩ። እዚ ብኣኮሞዴሽን ገዲፍካ ናይ ሕክምና ጥራይ እዩ፣ ናይ መነባብሮኻን ናይ መጓዓዝያኻን ከየተኻ ማለት እዩ። ስለዚ እቲ ሓርፋፍ ግምት ክሳብ 75,000 ተሓሲቡ ማለት እዩ። ጎፋንድሚ ክኽፈት ተኸፊቱ እቲ ጎፋንድሚ። ግን እቲ ጸገም ኣብ ብዙሕ ሰባት ሸር ኣይተገብረን። ስለዚ እቶም ነቲ ጎፋንድሚ ዝረኣይዎ ሰባት ውሑዳት፣ እቶም ንዓይ ዝፈልጡ ተምሃሮይ፣ ቤተሰበይን ደቂ ባጽዕ ወይ ከዓ ኣብ ኣስመራ ዩኒቨርሲቲ ከዓ መምሃርተይ ዝነበሩ ማለት እዩ። ስለዚ ወላ ሓንቲ ታርጌት ክሃርም ኣይከኣለን። ኣዝዩ ውሑድ ገንዘብ ሒዙ እዩ ኮፍ ኢሉ ማለት እዩ። ካልኣይ ከዓ እንደገና ተቐቢሉ እውን ስፖንሰር ዝገብር ከዓኒ ንሱ ከዓ ካልእ ሓደ ብድሆ ኮይኑና ማለት እዩ። እታ ኢንቪቴሽን ቪዛ ንሕክምና ክሕክሞ ክቕበሎ ይኽእል እየ ዝብል ሰብ እውን ኣይረኸብናን። ስለዚ ከምዚ ኢልና ብጣዕሚ ኣብ ኣዲስ ኣበባ ዘይሓሰብናዮ ግዜ ወሲድና። ግዜ እንዳወሰድና ክንከይድ ከለና ከዓኒ ብኩሉ መዳያቱ ከዓኒ በቲ ጥዕናዊ መዳያት ኣሎ፣ በቲ ከዓ ማሕበራዊ መዳያት እውን ኣሎ። ስራሕ ኣይወፍርን እየ፣ ኮፍ ኢለ ኣብ ገዛ እየ ዘለኹ። ስለዚ ቆልዓን ሰበይትን ሒዝካ ኩሉ መነባብሮ እውን ካልእ ጸቕጢ ተወሲኽዎ ማለት እዩ። እቲ ናይ ረቲና ናይ ዓይኒ ጥራይ ዝነበረ ጸገም በቃ ሃይፐርቴንሽን ወይ ከዓ እቲ ልዑል ጸቕጢ ደም ዝበሃል ክሳብ 160 ኣብ ልዕሊ 110 ኣይፈልጦን እየ። ክወድቕ ምስ ለለኹ መገዲ እንዳኸድኩ ከለኹ ቸክ ምስ ገበርኩ ፋርማሲ ወሲኻ ኣላ፣ ልዒላ ኣላ ኢላሃኒ። ኣነ ከዓ ኣይተረድኣኒ እንታይ እዩ ኢለያ። ዋ፣ ጸቕጢ ደም ከም ዘለካ ኣይትፈልጥ እንዲኻ ኢላሃኒ። ዋ፣ ኣይፈልጦን እየ፣ ዝስ ኣይነበረንን፣ ጥዑይ እየ ነይረ ኢለያ። እሞ ሕክምና ከይድካ ሆስፒታል ቸክ ትገብር ኣለካ ኢላሃኒ። ሕክምና ከይደ እውን ከምኡ 150 ኣብ ልዕሊ 100 ነይሩ። ስለዚ ምስኡ ከዓኒ ሀርትቢት ከዓኒ፣ በቃ ሀርትቢት ከዓኒ ካብ መጠን ንላዕሊ ክሳብ 107፣ 108 ፐር ሚኒት ማለት እዩ። ከምዚ ክሃርም እውን ጀሚሩ። ዳርጋ ካብቲ ናይ ዓይኒ እውን ናብቲ ውሽጣዊ ሕማማት ምክትታል መሊሳ ከዓኒ ኣብ ብዙሕ ሕክምናታት በጺሐ ማለት እዩ። ሕጂ እቲ ስትረስ እዩ፣ እቲ ጭንቀት እዩ እቲ መበገሲ ናይቲ ብላድ ፕሬሸር ተባሂሉ። ምኽንያቱ ኩሉ ቸክ ገይሮም ናይ ኮለስትሮል ድዩ ናይ ገለ ድዩ ብዙሕ ነገራት ወላ ሓንቲ ጸገማት የብልካን። እዚ ግን ሓሳብ ኣለካ ድዩ? ምናልባት ስትረስ ከይህልወካ ኢልሃኒ እታ ሓኪም። ያ፣ ሕጂ እቲ ስትረስ እንታይ እዩ? ሓደ ኣብዚ ዓመት ሙሉእ ኮፍ ኢለ ወላ ሓንቲ ጉዳይ ኣየስለጥናን። እቲ ዘምጻና ናይ ዓይኒ ጸገም እውን ከቢድ እዩ። ሓንቲ ዓይኒ ጠፊኣ፣ እዚኣ ወላ ሓንቲ ኣይትርእን እያ፣ ጠቕላላ ጸልማት እያ። እዚኣ እውን ካብ 5 10 ሜትሮ ንላዕሊ ንዳሕራይ ኣይተለልን እያ። ሕጂ እዚ ጸቕጢ ኣለዎ። መሊስካ ኸዓ እቲ ናይ ናብራ እውን ካብ ሰብ እናተጸበኻ ኣብዚ ናይ ሕክምናኻ እንዳሓሰብካ መሊስካ ናይ መነባብሮኻ ገዛ ኽራይ ድዩ ናይ ናብራ ድዩ ኩሉ እዚ ተደራሪቡ ትሓስብ ኢኻ። በቃ ምሉእ ለይቲ እውን ዋላ ክትድቅስ ተደለኻ ዋላ እንተሓሰብካ ክገድፎ እየ ኣምላኽ ኣሎ ኢልካ እውን ትሓስብ፣ ግን ትሓሳብካ ባዕሉ ዕንክሊል እናበለ ከዓኒ ኣብቲ ማይንድኻ ይመጽእ ማለት እዩ። ስለዚ እዚ ኩሉ ተደራሪቡ በቃ ካብ ዓቕመይ ንላዕሊ ኮይኑ ዳርጋ ኣብ ተስፋ ምቑራጽ። ሰብ እውን ሓቂ በቃ ሰብ እውን ኣይረኸብናን፣ ቤተሰብ ዝሕግዙ ኣይረኸብናን። እቲ መናብሮና እውን ኣቦይ ሓፋሽ ውድባት እዩ ነይሩ። ኣብ 77 ኣደይ ንዓይ ነፍሰ ጾር ከላ ማለት እዩ። ኣነ ከይተወለድኩ ከለኹ ኣብ ባጽዕ ፍሉጣት እዮም ነይሮም፣ ሓፋሽ ውድባት ስለ ዝነበሩ ብጸላኢ ማለት እዩ ተረሽኖም እዮም። ሕጂ እቲ ስድራ እውን ዳርጋ እቲ ዝበዝሕ ሲ ኣብቲ ወላ ኣሕዋተይ እውን ኣብ ቃልሲ ሓደ ኣብ 90 ወፂኡ ወላ ሓንቲ በቃ እቲ ኣብ ደገ ድዩ ቀንዲ ሳፖርት ክገብረካ ክድግፈካ ዝኽእል ሰብ እውን የብልናን። ሕጂ እቲ ጉዳይሲ ብዙሕ፣ እቲ ቤተሰብ ተዝህሉ ነይሩ ላዕልን ታሕትን ዝብል ኣብ ከምዚ እውን ኣይምበጽሐን ምበልና። ብዝኾነ እቲ ቤተሰብ ከኣ ኣይተረኽበን። ስለዚ ክቡራት ኣሕዋተይ ኩልኹም ኤርትራውያን ወላ ካልእ ዜጋታት ይኹን ብዘየገድስ ማለት እዩ፣ እዛ ሽግረይ ርኢኹም ዓቕምኹም ዘበሎ ክትሕግዙኒ እላበወኩም። ሕራይ፣ ክቡራት ተዓዘብትና ኣብ ኩሉ ኩርናዓት ዓለም እትርከቡ፣ መጀመርያ እዚ ክበሃል ዝጸንሐ ሕቶን መልስን ዘድልዮ ሕቶ ከነቕርቦ ንኽእል ነገር የለን። ኩሉ መምህር ክገልጾ ጸኒሑ እዩ። ኣብ ዝተፈላለየ እዋን ወገናትና ንምሕጋዝ ትገብርዎ ዘለኹም ዓቢ ኣበርክቶ ካብ ልቢ ከመስግን እደሊ። ንሕና ድማ እታ ናትና ኣበርክቶ ምጽእ ኢልካ ዝተጸገሙ ኣሕዋትና እዚኣ ንእሽተይ ነገር ምስ ህዝቢ ሓገዝ ንግበር ንምባል እዩ እታ ናትና ዓቕሚ። ንሳ ከነተግብር ኢና ኣብዚ ኣብ መንጎ ስራሕ መጺእና ተረኺብና ዘለና። ብዓቕምኹም ንሓውና መምህር ብእምነት ሓጎስ ክትሕግዝዎ ለበዋ የሕልፍ። የቐንየልና። ማለት በቃ መምጽኢና ጉዳይ ሓገዝ ክትገብሩሉ ስለ ዝደለና ኢና፣ ካልእ ኣይኮነን። እታ ሓንቲ ዓይኑ ከነጭራሹ ኣይትርእን እያ፣ እታ ሓንቲ ኸኣ እንዳሃሰሰት ትኸይድ ኣላ እዩ ዝብለና ዘሎ። ብጣዕሚ እዩ ዘሕዝን። ኩልና ኢደ ኢድካ ክንብል ክላበወኩም እየ ዝደሊ። የቐንየለይ። ሕራይ እምበኣር ኣብ ኩሉ ኩርናዓት ዓለም ኮንኩም ነዛ መደብ ወይ ነዚ ኩነታት ትከታተሉ ዘለኹም ሰባት፣ ኣነ ክብለኩም ዝደሊ ማለት እዩ፣ መጀመርያ ካልእ ኩሉ ተተረፈ መምህር ማለት፣ እሱ ኣብ በዛ ነገር እዚኣ ተሓጊዙ ወይ ካብ ዘለዎ ጸገም ናይ ጥዕና ተገላጊሉ ኣብቲ ስሩዕ ማንም ሰብ ክኸዶ ዝኽእል፣ ማንም ሰብ ክጎዮ ዝኽእል፣ ማንም ሰብ ወፂኡ ካብ ገዝኡ ንቤቱ ክምለሰሉ ዝኽእል ደረጃ እንተ ደኣ በፂሑ ንጓሉ ወይ ንሰበይቱ ወይ ንኻልእ ንማንም ሰብ ኣይኮነን። ነቲ ኣፍሪዎም ዝሓለፈ ልክዕ ከምኦም ንኸፍርየልና ናብ ቦትኡ ንኽምለስ ናብቲ ናይ ስራሕ ቦትኡ ንኽመፅእ ኢና ዝኹሉ እንታይ ይበሃል ንገብር ዘለና። ስለዚ ብምልኣትኩም ኩላትና ማለት እዩ እቲ ዓቕሚ ዘለዎ ሰብ ብዓቕሙ፣ እቲ ሞራል ክህብ ዝኽእል ብሞራሉ፣ እሱ ክሓውየሉ ዝኽእል ደረጃ ክበፅሕ እየ ክላበዎ ዝደሊ። በጣም ቴንኪ፣ የቐንየለይ። ሕራይ እምበኣር እዚ ኩሉ ነገራት ከምዚ ክትሰምዖ ዝጸናሕኩ ኢኹም። ኣብ መወዳእታ ክንብለኩም ንደሊ፣ ሓገዝ ናይ ኩሉ ሰብ ግቡእ ደይኮነ ግዴታ እዩ። ኩላትና ክንሕግዝ ክንተሓጋገዝ ግዴታና እዩ። ምኽንያቱ ብዕጭኡ ተረቲዑ ኣብ ከምዚ ዓይነት ደረጃ ዝወድቕ ሰብ ስለ ዘይብልና፣ ጽባሕ እውን ናብ መን ይመጽእ እዚ ዓይነት ጸገም እዚ እውን ስለ ዘይንፈልጥ፣ ሎሚ ዝሓገዘ ጽባሕ ይሕገዝ እዩ እሞ፣ ንሕልናና ክንብል ሓገዝ ግዴታና ምዃኑ ፈሊጥና ኩላትና ንሓግዝ። እቲ ዓቕሚ ገንዘባዊ ሓገዝ ዘለዎ ገንዘባዊ ሓገዝ፣ እቲ ብስፖንሰር ወይ ዝፈልጦም ሰባት ወይ ኣካላት ኣለዉ ንዝብል ንስፖንሰር ክኾኖ ዝኽእል ሰብ ኣብ ምሕጋዝ፣ ብሞራል ኣጆኻ ብምባል፣ ካብቲ ናይ ዓይኒ ጸገም ንላዕሊ ሕጂ ናብ ጸቕጢ ደምን ናብ ዝለዓለ ህርመት ናይ ልብን ዘብጽሕ ዘሎ ስትረስ እዩ። ኣብ ጎኑ ኮይኑ ሰብ ኣለኹልካ፣ ከምዚ እንድዩ፣ ከምዚ እባ እንተዝበሃሃል ብዙሕ ነገር ምጎደለ። ልክዕ ከምዚ ክገልጸልና ዝጸንሐ ኣብ ዩኒቨርሲቲ ኣስመራ መማህርቱ ዝነበሩ፣ ንሱ ዝመሃሮም እሞ ኣብ ላዕሊ ደረጃ ዝበጽሑ ቤተሰቡ፣ የዕርኽቱ፣ መቕርቡ፣ እቶም ዝፈልጥዎ ሰባት ዝሃብዎ ተስፋ እዩ ኣትቢዕዎ ዘሎ እሞኒ። ስለዚ ኩላትና ብሞራል ኣጆኻ ንበሎ። ኣብ ልዕሊኡ ብገንዘብ ይኹን ብሞራል ኣይኮነን ጥዕና ድመጽእ፣ ኩሉ ግዜ ካብ እግዚኣብሔር ስለ ዝኾነ ኸዓ እቶም ብጸሎት ክንሕግዝ ንኽእል ሰባት ከዓ ኩላትና ከዓ ብንጹህ ልቢ ብጸሎት ንሓግዞ። እዚ ወድሓንኩም። ንዕኡ ዘድሊ ናይ ባንክ ኣካውንት ናይ ኣዲስ ኣበባን ናይ ካልኦት ሃገራትን ቁጽሪ ቴሌፎንን ኣብ ታሕቲ ክንገድፈልኩም ኢና። ምዛ ቪድዮ እውን ኣተሓሒዝና ሊንክ ናይ ጎፋውንድሚ ክንገብር ኢና። ኩሉ ሰብ እንተተኻኢሉ ነዛ ቪድዮ ዝረኣያ ዘበለ ሰብ ኩሉ ከምቲ ንሱ ዝረኣያ ካልእ ሰብ ንኽሪኣ ሼር ይግበራ። ሼር ብምግባር ናብ ኩሉ ሰብ ከም ዝበጽሕ ንግበሮ። ብጣዕሚ ኢና ነመስግነኩም። ነቲ ኩሉ ግዜ ትገብርዎ ሓገዝ ከዓ ብኣኹም ከም ዘይንሓፍር ፈሊጥና ኢና ናባኹም ንመጽእ። ቴንክ ዩ በቃ። መምህር ከዓ ኣምላኽ ንኹሉ ጸገማትካ ቀንጢጡ ማዕረና ትጎይ ክገብረካ ኣነ ምንዮተይ ይገልጽ። ሰብ ዓቕሚ የብሉን፣ ዓቕሚ ሞራል እውን ክህብ እንተኽኢሉ፣ እዚኣ ክንገብራ እውን እንተኽኢልና ዓባይ ሞራል እያ። ኩላህና ጽባሕ ንጎ ናብኡ ኢና፣ ቶማስ ክብሎ ጸኒሑ እዩ። ኣምላኽ በቃ እቲ ንሕና ንስኻ ክትኮኖ ትደሊ ነገር ንምነዮ ይግበረልካ። ኩሉ ሓይሊ ኣምላኽ እዩ። ኣምላኽ መወዳእቱ የርእየና። ኣጆኻ ከዓ ንስኻ እቲ ዝግባእ እቲ ክኸውን ኣለዎ ዝተባህለ ነገር ከዓ ብሓይሊ ኣምላኽ ክኸውን እዩ። ቴንክ ዩ። ስለዚ ክቡራት ኣሕዋተይን ኣሓተይን ኣብ መላእ ዓለም ዘለኹም፣ ነዚ ሽግር እዚ ርኢኹም ዘድሊ ምትሕብባር ክትገብሩለይ ምሕጸነኩም። ነዚ መደብ እዚ ደኺምና ከይበልኩም ከኣ፣ ኣብ ርሑቕ ቦታ መጺኹም ኩሉ ግዜኹም፣ ብኩሉ መዳይ ማለት እዩ፣ ቀሊል ኣይኮነን እዚ ዓዲ። ኣብዚ መጺኹም ነዚ ፕሮግራም እዚ ዝሰራሕኩምለይ ከኣኒ በቃ እግዚኣብሔር ሃበለይ፣ ዕድመን ጥዕናን ይሃብኩም። የቐንየለይ።